ዕዙዝ ሰላምታና ተቐበሉ። ናይዛ ቻነልና ተዓዘብቲ ከመይ ኢልኩም ትጸንሑ? ነዚ እዋን ዝበልናዮም ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። ክቡራት ሰማዕቲ፣ ብርክት ዝበሉ እዋናዊ ሓበሬታታት ናይ ዩቲዩብ ቻነል ምስ ጸዓኑ፣ ኣቐዲሙ መልእኽተይ ድማ ኖቲፊኬሽን ምእንታን ክበጽሓኩም፣ ዜናታት ብእዋኑ ክትከታተሉ ነዛ ናይ ዩቲዩብ ቻነል ሳብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ኣብ ቀይሕ ባሕሪ ሓድሽ ስትራቴጂካዊ ጥምረት ተመስሪቱ። ኣብ መንጎ ትግራይን መንግስቲ ፈደራልን ኣብ ምዕራብ ትግራይ ኲናት ተወሊዑ። ሓደ ኣሃዱ ሓይልታት ቅልጡፍ ደገፍ ሙሉእ ዕጥቁን ኣባላቱን ሒዙ ኢዱ ሂቡ። ዋሕዚ ስደተኛታት ሲውታ ንመንግስቲ ስፓኛ ዝፈጠሮ ዲፕሎማሲያዊ ጸቕጢ። ኣሜሪካን እስራኤልን ኣብ ልዕሊ መሰረተ ልምዓት ኢራን መጥቃዕቲ ንምክያድ ምድላዋት የካየዳ ከም ዘለዋ ተገሊጹ። ዝኸበርኩም ተኸታተልትና፣ እዝን ካልእን ብዝርዝር ሒዘልኩም ክቐርብ እየ። ሰናይ ጻንሒት። ኣብ ቀይሕ ባሕሪ ሓድሽ ስትራቴጂካዊ ጥምረት ተመስሪቱ። ኤርትራ ድማ ካብቲ ስትራቴጂካዊ ጽምዶ ተገሊላ ኣላ። ብመሰረት ዝተዘርግሐ ጸብጻብ፣ እቲ ብቐንዲ መሻርኽቲ ኤርትራ ከም ዝኾነ ዝንገረላ ብተበግሶ ግብጺ 2020 ተመስረተ ቤት ምኽሪ ሃገራዊ ቀይሕ ባሕሪ ወሽመጥ ዓደንን ብዕሊ ፈሪሱ ተባሂሉ። እቲ ቤት ምኽሪ ስዑዲ ዓረብ፣ ግብጺ፣ ዮርዳኖስ፣ ሱዳን፣ የመን፣ ኤርትራ፣ ጅቡቲ፣ ሶማልያ ዝሓቖፈ ሸሞንተ ኣባላት ብምእካብ ብጉዳይ ቀይሕ ባሕሪ ንምትሕብባር ከም ዝተመስረተ ይፍለጥ። ኮይኑ ግን ኣብ መስመር ባብኤል መንደብ ብዝተፈጥረ ስግኣት ጸጥታ፣ ብፍላይ ካብ ዕጡቓት ሑቲ ዝመጸ ሓደጋ ንምክልኻል ብቑዕ ውጽኢት ክርከብ ኣይከኣለን ዝብል ገምጋም ቀሪቡ። ንዕኡ ብምትካእ ናይ ንግዲ መስመራት ቀይሕ ባሕሪ ውሑስ ንምግባር ብስዑዲ ዓረብያ ንምትሕብባር 14 ሃገራት ዝሓቖፈ ሓድሽ ስትራቴጂካዊ ጥምረት ጽምዶ ከም ዝተመስረተ እቲ ጸብጻብ ይገልጽ። ኣብቲ ሓድሽ ጥምረት ስዑዲ ዓረብ፣ ሱዳን፣ ጅቡቲ፣ ሶማልያ፣ ግብጺ፣ መንግስቲ የመን፣ ዮርዳኖስ ከም ተዋሰእቲ ቀይሕ ባሕሪ ተጠቒሰን ኣለዋ። ብተወሳኺ ባሕሬን፣ ቱርኪ፣ ፓኪስታን፣ ኩዌት፣ ባንግላዴሽ፣ ኣሜሪካን ዓባይ ብሪጣንያን ከም ዘይተወሳእቲ ግን ኣባላት ናይቲ ጥምረት ኮይነን ኣለዋ። እቲ ጸብጻብ ብተወሳኺ ኤርትራ ኣብዚ ሓድሽ ጥምረት ከም ዘይተኻተተት፣ ኣብ ሪያድ ዝርከብ ዲፕሎማሲያዊ ልኡኽ ኤርትራ ድማ ንመርገጺኣ ንፕረዚደንት ኢሳያስ ኣፈወርቂ ናብ ሰበ ስልጣን ስዑዲ ዓረብ ንምብጻሕ ጻዕሪ ይግበር ከም ዘሎ ተሓቢሩ። ክሳብ ሕጂ ግን ካብ ሰበ ስልጣን ስዑዲ ዓረብ ወይ እውን ኤርትራ ብዛዕባ እዚ ጸብጻብ ዝወጸ ዕላዊ መግለጺ የለን። ሎሚ ኣብ ህሉው ኩነታት ኣመልኪቱ ካብ ክልላዊ መንግስቲ ትግራይ ዝተዋህበ መግለጺ ከም ዘመልክቶ፣ መንግስቲ ፈደራል ኣብ ልዕሊ ህዝቢ ትግራይ ናብቲ በብእዋኑ ከካይዶ ዝጸንሐ ጀኖሳይዳዊ ኣካይዳ ሎሚ ዕለት 1 ወርሒ 8 2026 ወጋሕታ ብኣንፈት ምዕራብ ትግራይ ኣብ ከባቢ ሸረና እተባህለ ቦታ ቅሉዕ ውግእ ከም ዝጀመረ ብወግዒ ኣፍሊጡ ኣሎ። ቀጺሉ መንግስቲ ኢትዮጵያ ንህዝቢ ትግራይ ንምብርካኽ ዝገብሮ ዘሎን ድሕሪ ስምምዕ ፕሪቶርያ እውን እንተኾነ ኣብ ልዕሊ ህዝቢ ትግራይ ገበናት ኲናት እንዳገበረ ከም ዝመጸ ብምግላጽ፣ ሕጂ ድማ ቅሉዕ ወራር ከፊቱ ምህላዉ ክልላዊ መንግስቲ ትግራይ ዝጸብጸበ ኮይኑ፣ ንኹሎም ኣባላት ጸጥታን ብሄራዊ ተቃወምቲ ፓርትታትን ኣባላት ዝተፈላለያ ትካላትን ኣብ ውሽጢ ሃገርን ዘለውን ኣብ ዲያስፖራ ዝርከቡ ተጋሩን ሲቪላዊ ማሕበራትን ትካላት ሃይማኖትን ዘበት ብሄራዊ ብርሰት ብምባል ሎሚ እውን ከም ትማሊ መስተንክራዊ ስራሕ ክሰርሑን ናብ ዝህልውና መንነትና ንምጥፋእ ዝነቐለ ጀኖሳይዳዊ መንግስቲ ክንከትት ኣለና ክብል ጻውዒት ኣቕሪቡ ኣሎ። ብተወሳኺ ህዝቢ ትግራይ ዓቢ ጥንቃቐ ገይሩ ክንቀሳቐስ ንመክር ብምባል ሎሚ ኣብ ዘውጽኦ ሓበሬታ ገሊጹ ኣሎ። ምስ ህወሓት ኣብ ዝተዓጽወ መድረኽ በጺሑ ዝርከብ መንግስቲ ፈደራል ሙሉእ ሸሞንተ እዚ ሰራዊት ራብዓይ ክፍለ ሰራዊት መካናይዝድ ሓይልታት ብምኽታት ንትግራይ ብኹሉ ኣንፈት ከቢብዋ ምህላዉ ኣብ ውድብ ህወሓት ላዕለዋይ ስልጣንን ቤት ጽሕፈት ፈጻሚት ስራሕን እትውንን ወይዘሮ ፈትለወርቅ ገብረእግዚኣብሄር መንጀሪኖ ገሊጻ። ፈጻሚት ስራሕ ህወሓት ወይዘሮ ፈትለወርቅ መንጀሪኖ ነዚ ዝገለጸት ትማሊ ኣማስይኡ ኣብ ሓደ ጎስጓስ መድረኽ ተረኺባ ኣብ ዝሃበቶ ቃል ኮይኑ፣ ውድብ ህወሓት ኩነታት መሬትን ትግራይን ህዝቢ ትግራይን ብሰላማዊ መንገዲ ንምፍታሕ ዝሓለፈ 4 ዓመታት ብዘይምሕላል ኣብ ስራሕ ምጽንሑን ማሕበረሰብ ዓለም ኩነታት ትግራይ ንኽርዳእ እውን ብትዕግስቲ ነዊሕ ከም ዝደኸመን ድሕሪ ምግላጻ፣ መንግስቲ ፈደራል ግን ሰላማዊ ጻውዒት ንኹሉ ሕቶታት ትግራይ ጸማም እዝኒ ብምሃቡ እንኮ መፍትሒ ወታደራዊ ስጉምቲ እዩ ናብ ዝብል መደምደምታ ተበጺሑ ምህላዉ ትገልጽ። ንኹሉ ናይ ሰላም ዕድላት ተሓሲሙ ናብ ኲናት ዝደፍእ ዘሎ መንግስቲ ፈደራል ኣብዚ ሕጂ ሰዓት ሸሞንተ እዚ ኣጋር ሰራዊትን ራብዓይ መካናይዝድ ክፍለ ሰራዊትን ብርክት ዝበሉ ከበድቲ ኣጽዋራትን ኣኽቲቱ ንትግራይ ምሉእ ምሉእ ከቢብዋ ምህላዉ ዝገለጸት ወይዘሮ ፈትለወርቅ ገብረእግዚኣብሄር መንጀሪኖ፣ ወታደራዊ ኣማራጺ ናይ መወዳእታ መደምደምታ ምዃኑ ብምጥቃስ፣ ህልውና ትግራይ ኣብ መቓብር ብልጽግና ዝረጋገጽ ምዃኑ ትገልጽ። ምስዚ ብዝተኣሳሰር ዜና፣ ኣብ መቐለ ንዘሎ ሓይሊ ህወሓት ዝቃወምን ኣብ ክልል ዓፋር ኮይኑ ንምንቅስቓስ ዝርከብ TPLF ተባሂሉ ዝጽዋዕ ሓይሊ ናብ መቐለ ክኣቱ ድሉው ምህላዉ ገሊጹ። TPF ብጀነራል ጉዑሽ ገብረ፣ ጀነራል ወዲ ኣንጥሩን ጀነራል ከበደ ፍቓዱን ካልኦት ዓበይቲ ወታደራዊ ኣዘዝቲ ዝመራሕ ጸረ ህወሓት ሓይሊ ኮይኑ፣ ንህልው ኩነታት ኣመልኪቱ ብመንገዲ ላዕለዋይ ሓለፍቱ ኣቢሉ ኣብ ዝሃቦ መግለጺ፣ ንህዝቢ ወያነ ሓርነት ትግራይ ካብ መቐለ ንምስጓግ እታ ከተማ ንምቁጽጻር ዝገብሮ ሓፈሻዊ ምድላዋት ወዲኡ ኣብ ተጠንቀቕ ምህላዉ ዝገልጽ እዩ። TPF ነቲ ንህዝቢ መቐለ ዘሳቒ ዘሎ ጉጅለ ህወሓት ካብ ስልጣኑ ብምውራድ ንሰላማውን ዲሞክራሲያውን ህዝቢ ትግራይ ንምርግጋጽ ምሉእ ምድላዋቱ ከም ዝዛዘመ ዘፍለጠ ኮይኑ፣ ኣብ ዝኾነ ይኹን ሰዓት ዝወሃቦ ወተሃደራዊ ተልእኾ ንምፍጻም ድሉው ምህላዉ ወሲኹ ዝገልጽ። በዓል መዚ መራኸቢ ሓፋሽ ኢትዮጵያ ኣብ ዘውጽኦ መግለጺ ከም ዝሓበሮ፣ ነተን ኣብ ኣዲስ ኣበባ ዝመደበረን ሬድዮ ኣሃዱ FM 94.3 ቴሌቪዥን ኣርትስን ንመወዳእታ ግዜ ዝበሎ መጠንቀቕታ ሂቡ ኣሎ። እቶም ትካላት ሜድያ ዝተዋህቦም ግቡእ ትሕዝቶ ብምትሕልላፍ ንተኸታታሊ ግዜ ዘይተረጋገጸ፣ ሚዛናዊ ዘይኮነን ረብሓ ህዝቢ ዝጎድእ ሓበሬታ ብምዝርግሖም ንመወዳእታ ግዜ ዝብል መጠንቀቕታ ጽሑፍ ተዋሂቦም ኣሎ ክብል ሓደ በዓል መዚ ኣፍሊጡ። እቶም ክልተ ትካላት ሜድያ ኣብ ዝቕጽል ስራሓቶም ብሕግን ብሞያዊ ስነ ምግባርን ክሰርሑ ዘተሓሳሰበ እዚ በዓል ሞያ፣ ዝተዋህቦም መጠንቀቕታ ብምጉሳይ ተመሳሳሊ ጥሕሰት እንተቐጺሎም ብመሰረት ሕጊ ዝፈቐዶ ድማ ተወሳኺ ምምሕዳራዊ ስጉምቲ ከም ዝወስድ ኣጠንቂቑ ኣሎ። ኩሎም ትካላት ሜድያ ኣብ ዜናዊ ስራሓቶም ኣዋጅ መራኸቢታት ሓፋሽ፣ ሕግታት እታ ሃገርን ሞያዊ ስነ ምግባርን ኣኽቢሮም ምስራሕ ግቡእ እዩ ክብል ኣተሓሳሲቡ። እተን ትካላት ነዚ ተዋሂቦን ዘሎ መጠንቀቕታ ኣመልኪተን ዛጊት ዝሃብኦ መልሲ የለን። መንግስቲ ኢትዮጵያ ኣብ ትካላት ማዕከናት ዜና ዝገብሮ ዘሎ ስጉምትታትን ጸቕጥን ካብ ግዜ ናብ ግዜ እናበኣሰ ይኸይድ ከም ዘሎ ተንተንቲ ትካላት ተሓለቕቲ ሰብኣዊ መሰላት ይገልጹ። እቲ ኣብ ውሽጢ ሓጺር ግዜ ኣስታት 60,000 ስደተኛታት ናብታ ኣብ ሰሜናዊ ኣፍሪቃ እትርከብ ግዝኣት ስፓኛ ዝኾነት ሲውታ ብምሕንባስ ዝገብርዎ ትጽቢት ዘይተገብረ ዋሕዚ፣ ንቀዳማይ ሚኒስተር ፔድሮ ሳንቸዝ ብርቱዕ ዲፕሎማስያዊ ጸቕጥን ፖለቲካዊ ሕማም ርእሲ ኮይንዎ ኣሎ። እቲ ንመዓልታት ተፈጢሩ ዝነበረ ህጹጽ ወጥሪ፣ ኣብ ዝበዝሑ እቶም ስደተኛታት ናብ ሞሮኮ ክምለሱ ብምጅማሮም፣ ሕጂ ክሃድእ ዝጀመረ እኳ ይመስል። ይኹን እምበር፣ እቲ ፍጻሜ ኣብ መንጎ ስፓኛን ሞሮኮን ዘሎ ዝተሓላለኸ ዝምድና ዘቃልዕ እዩ። ቀዳማይ ሚኒስተር ፔድሮ ሳንቸዝ ነቲ ተፈጢሩ ዘሎ ሰፊሕ ዋሕዚ ንምግታእ ሰራዊትን ተወሳኺ ሓይሊ ፖሊስን ናብቲ ዶብ ኣዋፊሩ ኣሎ። ንሱ ናብታ ከተማ ብምጉዓዝ ነቲ ዋሕዚ ብዝምልከት ንኣሳገርቲ ሰባት ብምኹናን፣ እቲ ስደተኛታት ብቐጥታ ንኸይስጎጉ ዝቐየደ ናይ ላዕለዋይ ቤት ፍርዲ ውሳነ ብምጥቃስ፣ ብኣሳገርቲ ይምዝመዝ ከም ዘሎ ጠቒሱ። እዚ ዘጋጠመ ዋሕዚ ካብ 2021 ዘጓነፈ ብዝሒ ስደተኛታት ብሽዱሽተ ዕጽፊ ዝዓበየ እዩ። ሰብ መዚ ሞሮኮ መንእሰያት ኣንስትን ቆልዑን ናብታ ክፋል ኤውሮጳ ሕብረት ዝኾነት ግዝኣት ክሰግሩ ዕድል ሂቦም እዮም። ኣብ ሓደገኛ ፈተነ እዚ እንተወሓደ 57 ሰባት ብማይ ተዋሒጦም ህይወቶም ከም ዝሰኣኑ ይግመት። እዚ ቀንዲ ምኽንያት ናይዚ ዘይተኣደነ ዋሕዚ ምስቲ ኣብ መንጎ ሞሮኮን ኣልጀርያን ዘሎ ናይ ነዊሕ እዋን ናይ ዶብ ፖለቲካዊ ምስሕሓባት ዝተሓሓዝ እዩ። ስፓኛ ቅድሚ 50 ዓመት ካብ ምዕራባዊ ሰሃራ ምስ ወጸት፣ ሞሮኮ ነዚ ዞባዊ ክትቆጻጸሮ ከላ፣ ኣልጀርያ ድማ ነቲ ንናጽነት ዝጠልብ ምንቅስቓስ ፖሊሳሪዮ ክትድግፎ ጸኒሓ። ክሳብ ሎሚ ክልቲኤን ሃገራት ኣብቲ ጉዳይ ምዕራባዊ ሰሃራ ተተፋነንቲ ኮይነን፣ ብርቱዕ ዲፕሎማስያውን ዝሑል ውግእ የካይዳ ኣለዋ። ስፓኛ ኣብ ሰሜን ኣፍሪቃ ሲውታን መሊላን ዝተባህላ ክልተ ግዝኣታት ስለ ዘለዋ፣ ሞሮኮ ኣብ ዝደለየቶ እዋን ንስደተኛታት ከም መሳርሒ ሕነ ምፍዳይ ትጥቀመሎም ኣላ። ንኣብነት፣ እቲ ኣብ 2021 ዝነበረ ዋሕዚ ስደተኛታት፣ ስፓኛ ንመራሒኣ ፖሊሳሪዮ ብራሂም ጋሊ ንሕክምና ኣብ ሆስፒታል ምቕባላ ስዒቡ ዝመጸ እዩ። እቲ ናይ ሕጂ ዋሕዚ ድማ ሳንቸዝ ኣብ ልዕሊ ኣልጀርያ ምብጻሕ ገይሩ ድሕሪ ሓጺር እዋን ዝተኸሰተ እዩ። ስፓኛ ኣብ 2022 ነቲ ብሞሮኮ ንምዕራባዊ ሰሃራ መሰል ርእሰ ምምሕዳር ክወሃባ ዝጠለበቶ እማመ ብምድጋፋ ንኣልጀርያ ኣቖጢዑ ነይሩ እዩ። እዚ ፍጻመ እዚ ንመንግስቲ ሳንቸዝ ኣብ ውሽጢ ሃገር ካብ ተቐናቐንቲ ሰልፈኛታት ብርቱዕ ነቐፌታ ኣውሪዱ ኣሎ። ብተወሳኺ ገለ መንግስታት ኤውሮጳ ብፍላይ ኢጣልያ፣ ስፓኛ ካብቲ ናጻ ምንቅስቓስ ሰባት ዝፈቅድ ዞባ ሸንጋየን ክትእገድ ከም ዘለዋ ጸቕጢ የካይዳ ኣለዋ። ይኹን እምበር ስፓኛ ካብ ሲውታን መሊላን ካብ ቀንዲ መሬታ ንዝግበሩ ናይ ነፈርትን መራኸብን ጉዕዞ ጥብቂ ናይ ዶብ ቁጽጽር ስለ እተካይድ፣ እቶም ስደተኛታት ብቐጥታ ናብ ኤውሮጳ ክሰግሩ ከም ዘይክእሉ መንግስቲ የረድእ። ቀዳማይ ሚኒስተር ሳንቸዝ ምስ ካልኦት ሃገራት ኤውሮጳ ክወዳደር ከሎ ንስደት ዝሓሸ ፖሊሲ እዩ ዘለዎ። ንኣብነት ምስ ሴኔጋል ብምስምማዕ ግዝያዊ ሰራሕተኛታት ናብ ስፓኛ ዘምጽኣሉ መደብ ኣዳልዩ ኣሎ። ሰብኣዊ ኣቀራርባ ግን ብመንግስታት ኤውሮጳ ስግኣት ዝፈጠረ ኮይኑ፣ ነቲ ኣብ ሲውታ እውን ዘጋጠመ ዲፕሎማስያዊ ቅልውላው ዝያዳ ኣቓልቦ ከም ዝረክብ ገይርዎ ኣሎ። ኣሜሪካን እስራኤልን ኣብ ልዕሊ መሰረተ ልምዓት ጸዓት ኢራን፣ ምንጪ ሓይሊ ኤሌክትሪክን ማእከላይ መጻረዪ ነዳድን ሓያል ናይ ቦምባ መጥቃዕትታት ንምፍጻም ይዳለዋ ከም ዘለዋ ብሰፊሑ ዝተፈላለዩ ማዕከናት ዜና ይጽብጽቡ ኣለዉ። እዚ መጥቃዕቲ ኣብዚ መወዳእታ ሰሙን ቀዳመ ሰንበት ክጅመር ከም ዝኽእል CBS ኒውስ ጸብጺቡ ኣሎ። እዚ ናይ ቦምብ ምድብዳብ ቅድሚ ሶኒ ናይ ቁጠባ ዕዳጋታት ፋይናንሻል ማርኬትስ ንምኽፋቱ ምዝዛም ዘተኮረ ምይይጥ ይግበር ኣሎ። እዚ ድማ ኣብ ዓለም ለኻዊ ዋጋታት ነዳዲ ከቢድ ምንዋጽ ከይፍጠር ንምክልኻል እዩ። እቶም ቀንዲ ዕላማታት ናይቲ መጥቃዕቲ ኣብ ኢራን ዝርከቡ ዓበይቲ መጻረዪ ነዳዲ፣ መመንጨዊ ሓይሊ ኤሌክትሪክን ይርከብዎም። ሓለፍቲ ወታደራዊ ክፍሊ ኣሜሪካ ኣብ ከተማ ቴህራን ርእሰ ከተማ ኢራን ሓይሊ ኤሌክትሪክ ምሉእ ምሉእ ንምቁጽጻር ይፍትኑ ከም ዘለዉ ተገሊጹ ኣሎ። እዚ ስጉምቲ እዚ ነቲ ንመንግስቲ ሰራዊትን ኢራን ኣገልግሎት ናይ ምሃብ ምምሕዳርን ዓቕሙ ንምድኻምን ዝዓለመ እዩ። ፕሬዚደንት ኣሜሪካ ዶናልድ ትራምፕ ኣብ ካምፕ ዴቪድ ምስ ሰበ ስልጣን ካቢኔኡ ድሕሪ ምእካቡ ንኢራን ሰማያ ጸሊም ክንገብሮ ኢና ክብል ተዛሪቡ። ዘ ዎል ስትሪት ጆርናል ከም ዝሓበሮ ትራምፕ እቲ መጥቃዕቲ ክካየድ እንተፈቐደ እኳ ኢራን ናብ መስርሕ ዘተ ህጹጽ ናይ ዲፕሎማሲ ምምሕያሽ እንተኣርያ ግን እቲ መጥቃዕቲ ደው ከብሎ ከም ዝኽእል ተገሊጹ ኣሎ። ናይ ኢራን ወታደራዊ ሰበ ስልጣን ብፍላይ ወሃቢ ቃል ሰራዊት ኢራን ማዕከናት ዜና ታስኒም ከም ዝገለጽዎ ኣሜሪካን እስራኤልን እዚ ዕሽነት እንተፈጺመን ኢራን ኣብ እስራኤል ዝርከቡ ዓበይቲ ናይ ጋዝ ዓውድታት ከም ለቪታን ኣብ ዞባ ማእከላይ ምብራቕ ዝርከቡ ናይ ኣሜሪካ ጸዓት ዕላማታት ክትወቅዕ ምሉእ ምድላዋታ ከም ዘጠናቐቐት ገሊጻ። ኢራን ኣብ ዝቐረባ መዓልታት ኣብ ዮርዳኖስን ኩዌትን ዝርከቡ ናይ ኣሜሪካ ወታደራዊ መደበራት ብድሮናት ሚሳይላትን ምውቃዓ ኣብ ቀላይ ሄርሙዝ ናይ ነዳዲ ጽዕነት መራኸብ ምዕጋቱን እዚ ወታደራዊ ምስሓብ ኣጋዲድዎ ይርከብ። ገለ ላዕለዎት ወታደራዊ መራሕቲ ኣሜሪካ ብፍላይ ናይ ምክልኻል ሚሳይላትን መጠን ተተኮሲ ኣጽዋራት ኣሜሪካ ይውሕድ ከም ዘሎ ንትራምፕ ከም ዘጠንቀቕዎ ተገሊጹ ኣሎ። ዓለም ለኻዊ ጽልዋ እቲ መጥቃዕቲ ተፈጺሙ ኲናት እንተሰፊሑ ዋጋ ነዳዲ ብናህሪ ክውስኽ ናብ ሓፈሻዊ ሃገራዊ ቁጠባ ክናወጽ ዓለም ለኻዊ ናይ መራኸብ መስመር ክጓተት ከም ዝኽእል ተንተንቲ የጠንቅቑ ኣለዉ። ጉጅለ ህዝቡላህ ሊባኖስ ነቲ ኣሜሪካ ኣብ ልዕሊ ዒራቕን ህዝባን ዝፈጸመቶ ድፍረት ዝተመልኦ መጥቃዕቲ ከም ዝኹንኖ ኣብ ዝዘርግሖ መግለጺ ሓቢሩ። ኣሜሪካ ብዝፈጸመቶ መጥቃዕቲ ብርክት ዝበሉ ውልቀ ሰባት ክሞቱ እንከለዉ ካልኦት ድማ መጉዳእቲ ከም ዝበጽሖም ጸብጸባት ይሕብሩ። እዚ ኣብ ልዕሊ ዒራቕ ዝፍጸም ዘሎ ቁሉዕ ሓደገኛን ወራር ብተሳትፎ ሓንቲ ዓረብ ሃገር ምዃኑን ንመላእ እቲ ዞባ ኣዝዩ ሓደገኛ ሳዕቤን ዘስዕብ ምዃኑ ህዝቡላህ ኣጠንቂቑ። እቲ ብዓረብ ሃገር ዝድገፍ ዘሎ ስጉምቲ ምስ ረብሓ ኣሜሪካን እስራኤልን ነቲ ዞባ ዘይምርግጋእ ንማሕበረሰብ እስላም ንምብታን ናብ ወጥሪ ንምእታውን ግጭት ንምቅጻልን ዝዓለመ ፕሮጀክት ምዃኑ ድማ ሓደግኡ ከቢድ ምዃኑ ገሊጹ። ኣብ ጠለባት ሰናይ ጉርብትና ኣብ መንጎ ስዑዲ ዓረብን ዒራቕን ህዝባን ዘሎ ሕውነታውን ታሪኻውን ዝምድና መሰረት ብምግባር ስዑዲ ዓረብ ምስታ ፖሊሲ ኣሜሪካን እስራኤልን ብምጓን ነቲ ዞባ ዘይምርግጋእ ኣብ ዝግበሮ ዘሎ ውዲት ብምእታው ነቲ ዞባ ዘይምርግጋእ ሓድነቱ ንምድኻምን ብምስታፋ ብትሪ ኮኒኑ። ህዝቡላህ ስዑዲ መንገዲ ዘተ ብምምራጽ ምስ ዒራቕ ዘለዋ ወጥሪ ወይ እውን ቅልውላው ብዲፕሎማሲያዊ መንገዲ ንምፍታሕ ጻዕሪ ምክያድ ክትብገስ ጸዊዑ። ሓደ ኣሃዱ ሓይልታት ቅልጡፍ ደገፍ RSF ሙሉእ ወታደራዊ ዕጥቁን ኣባላቱን ሒዙ ናብ ሰራዊት ሱዳን ኢዱ ከም ዝሃበ ተገሊጹ። እዚ ዜና እዚ ብመንግስታዊ ማዕከናት ዜና ሱዳን ሱና ዝተሓበረ ኮይኑ ኣብዚ ቅንያት እዚ ኣብ ሱዳን ዝተረኣዩ ወታደራዊ ሚዛናዊ ሓይሊ ናብ ሰራዊት መንግስቲ ዘቐየረ ዓቢ ፍጻሜ እዩ። እቶም ተዋጋእቲ ሰራዊት ኣብ ዞባ ሰሜን ኮርዶፋን እትርከብ ከተማ ባራ ተበጊሶም ናብ ኦም ዱርማን ብምእታው እዮም ኢዶም ሂቦም። እቲ ኣሃዱ ሙሉእ ወታደራዊ ዕጥቁን ኣጽዋሩን ተሽከርከርቱን ሒዙ እዩ ንሰራዊት ሱዳን ተረኪቡ ዘሎ። እቶም ኢዶም ዝሃቡ ተዋጋእቲ ብካፒተን ዑስማን ኣልኑር ሓሰን ከሊልን ዝተመርሑ እዮም። ኣብቲ ስነ ስርዓት ምርኻብ ድማ እቲ ቀዳማይ ካብ RSF ዝኸድዐ ላዕለዋይ ኣዛዚ ኣልኑር ኣልዑቕባ ተረኺብዎም። እቶም ኢዶም ዝሃቡ ተዋጋእቲ ከም ዝገለጽዎ እቲ ኲናት ዓሌታውን ዞባውን ባህሪ ስለ ዝሓዘ ኣብ ውሽጢ RSF ዓቢ ምግላል ስለ ዘሎን እዩ። እዚ ኢድ ናይ ምሃብ ሃንደበት ዝመጸ ዘይኮነስ ኣብ ሰሜን ኮርዶፋን ድሕሪ ዝተኻየደ ጽዑቕ ውግእ ዝሰዓበ ምዃኑ ይግለጽ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቅልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም። ሰሰናዩ።